قلميناطوس بعد اسكندرية. نعو نزي خمقم خوينو كاب مرأي زخولنا طاقات الماتن دنقرنا نقلهايو نتحقينا أملاخ دما نمرأي نتقه زي قالت قلميناطوس بعد اسكندرية. سنة حساب نيو ايج حدش حساب يكونن حساب عسرة خفل زمن ونا يكونن سنة حساب نيو ايج قنا كابتم قداموت أبوتا جميرو كبده زنح سنة حسابي سلازي دما يوم بتوم نسلت بكنا وانجيل زقومو نحدا حساب بخالق سنة حساب زبدهو حدا خابتم أبت إوان كاب قدام وسنا حساب نيو إيج زنورو أتي بفلت أونت ويدما نوستيسيزم زفلت حسابي أبكال أين سالساين كفل زمن دما أزيون داس السنة غدا كابتم قدامو تبدهتو ملسي وهابي زنبرا دما قلميناطوس بعد اسكندرية نيرو. أمبار كبرات تقاتلتي أجلجلوت وهبت نلومي مسكلميناطوس بعد اسكندرية زلالي مدب حيزنا لكم مزينا لنا سناي مكتتال كون لكم إنا تمننا حسابكم من رئيتوكم من رئيتو موهابي كتقدفوا لنا سلا تقبروا لنا زلكم متل بعد ما هنا مسكنكم نفتو. قلميناطوس بعد اسكندرية كابتيتوس فلافيوس كلمنت زتباهله سدرابيت سارماويان زخونو سدرابيت أب أتينسي توليدو أب نسنتو حقين مفلات كاب زنبرو بزحان قوتا نبزحات ممهران غريخ كسعبن نام مهروتاتهم كدهبن كاله صنيح دما ناب دبواوي وغن طليان سوريا فلسطين أمود أتو دما ناب اسكندرية حقين من داي غازة اسكندرية دما بتقوان كباب 1 مليون زخون نباري نبرا أب اسكندرية دما أب اقري ممهرو بانتيانوس بمقان مهرو كريستنا بمنصر سنفلتتن مهروتات نايتي زمنن تمهره أب 209 عامة مهرد دما قلميناطوس ناي ገዛ ርሱ ቤት ትምህርት ከፈተ ኣብቲ ቤት ትምህርት ድማ ኣብ መጀመርቱ ዝተፈላለዩ ኣኼባታትን ናይ መደረ መደባትን ብምክያድ ንልዕሊ 1 ዓመት ቀጸለ ጸኒሑ ግና ኣብ ትሕቲ ሓድሽ ፍልስፍና ዝተሰመየ ምህርኡ ኣብ መንጎ ባህልን ፍልስፍናን ዘተኮረ
ናይቲ እዋን ኣዝዩ ዓብዪ ኣገዳሲ ዛዕባታት ክትንክፍ ጀመረ። ብርግጽ ኣብቲ እዋን ፍልስፍና ብፍጹም ሓድሽ ዛዕባ ይነበረ። ፍልስፍና ኣብ ክርስትና ግና ንመጀመርያ ግዜ ብቅለሚናጦስ ከም ምህሮ ኮይኑ ተቐልቀለ። በዚ ድማ ጸኒሑ 3 መጽሓፍቲ ንስነ ሓሳቡን ኣረኣዩን ዝገልጹ ጸሓፈ። ኣብታ ብኤግዞርቴሽን ኦፍ ግሪክስ ብእትብል እትፍለጥ መጽሓፍ ድማ ብሓፈሽኡ ንግሪኻዊ ፍልስፍና ብምቕባል ፍልስፍና ንግሪኻውያን ናብ ክርስቶስ ክመርሖም ይኽእል ኢሉ ይትንትን ነበረ። እዚ ግና ነቲ ሐዋርያ ጳውሎስ ኣብ ካልኣይ ቆሮንጦስ ዝኾነኖ ዓይነት ፍልስፍና ይነበረን። እቲ ሐዋርያ ጳውሎስ ዝኾነኖ ፍልስፍና እቲ ሕማቕ ፍልስፍና እዩ ነይሩ። ብመሰረት ኣመለኻኽታ ቅለሚናጦስ ድማ ፈሊጣዊ ወይ ድማ ኖስቲክ ፍልስፍና ጉጉይ ዝኾነ ፍልስፍና እዩ። ምኽንያቱ ድማ ክርስቶስ ስጋ ዝነበሮ እዩ ዝመስል ነይሩ ንዝብል ኣመለኻኽታ ብምኽታል ክርስቶስ ብስጋ ምግሃዱ ምግላጹ ይበልዕ ይሰቲ ምንባሩ እንተኾነ ግና ክበልዕ ዝግድዶ ወይ ይክደድ ከም ዘይነበረ ዝገልጽ ምህሮ እዩ ነይሩ። ኣብቲ ዘመነቲ ኣብ ግብፂ ፈሊጣዊ ወይ ድማ ኖስቲክ ምህሮ ዓብሊሉ ኣብ ዝነበረሉ እዋን ቅለሚናጦስን መምህሩ ፓንቲያኖስን ካልኦትን ገለ ድማ ካብ ልሙድ ኣኻይዳ ዝነበረ ንእምነት ዘይምምርማር ዝብል ኣተሓሳስባ ሓለፍ ኢሎም ወፁ። ኣብታ ሓንቲ ካብ ስራሓቱ ዝኾነት መጽሓፍ ሜሶሎኒስያ ድማ ሕብረ ብዙሓዊ ዝኾነ ኣመላኽታ ኣብ ዝለዓለ ጽፍሕታት ፍልስፍና ስነ ምግባርን ስርዓትን ብምጥቃስ ነቲ ክርስቲያናት ፈሊጣዊ ምህሮ ዝኽተሉ ዝነበሩ ናብ ሓቀኛ ፍልጠት ከምጽእ ይኽእል እዩ ዝብል መምርሒ ጸሓፈ። ሰብ መጀመርያ ይምርምርን ይርዳእን ድሕሪኡ ድማ ናብ ፍልጠት ወይ ድማ ግኖስኮ ይመጽእ። ናይ ወዲ ሰብ ተራ ዘይኮነ ድማ ካብ እኪት ምሕራም ወይ ድማ ካብ ኢቭል ዝበሃል ነገር ምርሓቅ ወይ ፈሪሁ ጽቡቕ ምግባር ወይ ውን ገለ ነገር ክረክብ ኢሉ ተስፋ ብምግባር ካልእ ነገር ምግባር ኣይኮነን። ግና ጽቡቕ ዝገብር ካብ ፍቕሪ ዝመንጨወ ነቲ ዝበለጸ ዝበጽሖ ወይ ድማ ኸበጽሖ ምርጭኡ ዝኾነ ናይ ፍልጠት ደረጃ ግኖስኮ እዩ ይብል ነበረ። ቅለሚናጦስ ዋላ እኳ ንምህሮ ፈሊጣውነት እንተተቃወመ ካብ ግሪኻዊ ፍልስፍና ምህሮ ግና ፈጺሙ ነፃ ኣይነበረን። ምኽንያቱ ድማ እምነት ከም ዘድሕን ይኣምን እንተነበረ ንእምነት ምስ ክርስትና ንፍልጠት ድማ ምስ ግሪኻዊ ፍልስፍና ብምትሓዝ ፈላልዩ መሰረታዊ ጋግ ገበረሉ። ቅለሚናጦስ ዝበዝሐ ዕድሚኡ ኣብቶም ዘይኣመንቲ ጥራይ ኣይኮነን ኣሕሊፍዎ እኳ ደኣ ነታ ናይቲ እዋን ቤተ ክርስቲያን ንኽሕግዝ ብዙሕ ጽዒት እዩ። ከም ንኣብነት ድማ ነቲ ኣብቲ እዋን ዝነበረ ኣብ ታሪኽ ቤተ ክርስቲያን ሓደ ካብ ዝነበረ ሽግራት ክፈትሕ ብዙሕ ፈተነ። ብፍላይ እቲ ጎይታና ኢየሱስ ክርስቶስ ብምስላ እተዛረበሉ ብዛዕባ ሃብታም መንእሰይ ብምስላ ተዛረቦ። ሃብታማት ክርስቲያናት ኣመንቲ ክገብርዎ ዘለዎም ብዙሕ መሃረ። ቅለሚናጦስ ካልእ ካብ ዝተጣበቐሉ ዝነበረ ምህሮታት ምጥቃም ዝተፈላለየ ስእልታትን ምስልታትን ኣብ እዋን ኣምልኾ እዩ ነይሩ። ዋላ እኳ ብዙሓት ቅድሚኡ ዝነበሩ ክርስቲያናት ብንጹር ዝኾነ መርገጺ ኣይንበሮም፣ ቅለሚናጦስ ግና ዝኾነ ክርስቲያን ካብ ምጥቃም ምስልታት ክቁጠብ ናብቲ ኣሕዛብ ዝጥቀምሉ መንገድታት ብምዝባል ኣምልኾ ጣዖት ከይተኣታተው ኣጥቢቑ መሃረ። ኣብ መደምደምትኡ ድማ ከም መምለኽቲ ጣዖት ዝገብርዎ ምስልታት ኮነ ሰይፍታት ወይ ውን ስግደታት ወይ ውን መስተይ ወይኒ ቢኬርታት ኢሞራላዊ ጾታዊ ርክሰታት ከይተኣታተው ኣጥቢቑ መሃረ።
ቀለሚናጦስ ካብ ዝዓበየ ዕዮታቱ ንምጥቃስ ዝኣክል ከምቲ በዓል ሰማዕት ጃስቲን ንክርስትና ዝገበርዎ ጥብቅነት ንሓደስቲ ኣመንቲ ዝጸሓፎ ምህሮታት ሰፊሕን ብሱልን ምህሮታት ክርስትና ብጽሑፍ ብምቕራብ ክትቀስ ይካል ገለ ኣብቲ እዋን ብብዙሓት ጸሓፍቲን መጎትን